ንሎሚ ናይ መጀመርያ ነጥብና ክኾነና ኢልና ሒዝናዮ ዘለና ኣብ ምዕራብ ትግራይ ዝምልከት ዝወፀ ሓድሽ መረዳእታ እዩ። ምዕራብ ትግራይ ኣብዚ ለምቅነ ከምቱ ንሪኦ ዝነበርና፣ ኣብዚ እውን ነቕርቦ ዝነበርና፣ ምሽብሻባት ነይሮም፣ ፍርሒ ነይሮም፣ ላዕልን ታሕትን ነይሮም ናይ ፀላእቲ። ክመፁና እዮም፣ ዋልድባ በፂሖም፣ በዚ ኣብ ማይ ጋባ ገይሮም ቁርፅ ኣቢሎም ክመፁና እዮም ዝብል ነይርዎም። ጎንደር ተለዓል ዶ፣ ካሊእ ተለዓል ዶ እንተበሉ፣ እቲ ህዝቢ ከምዙ ሰራዊትና ሃህበል ሃላይ ዝበሎ ሃህበሉ ኢልዎም። ኣይተቐበሎምን። ደሓር ናብ ጸለምቲ እዝታት ከም ዘምፁ እውን ንፈልጥ ኢና። ክልተ እዚ ዝኣክል እዩ ናብ ጸለምቲ የምፅኦም ዝነበሩ። ካብ ራያ እውን ኣውፅኦም ናብ ቆቦ ወሲዶም፣ ብቆቦ ናብ ባህር ዳር፣ ኣይ፣ ናብ ጎንደር፣ ድሕሪኡ ብጎንደር ናብ ጸለምቲ ከም ዘምፁ እውን ይፍለጥ። ሕዚ ምስ ተመለሰ ሰራዊት ትግራይ ሰፈራ ምስፋር ጀሚሮም። ቅድሚ ሕዚ ልዕሊ ፍርቂ ዝኸውን ናይ ተውኡ ዝነበረ ክንድኡ ዝኸውን ልዕሊኡ ማለት እዩ፣ ልዕሊ ዕፅፊ ዝኸውን ከም ዝእተዉ ይፍለጥ እዩ። ቅድሚ ሕዚ እውን እንዳዘገብና ነርና ኢና። ሕዚ 250,000 ሰብ ከስፍሩ ይሸባሸቡ ኣለዉ። ወዲኦም ኦረዲ ኦረንቴሽን ወዲኦም ኣለዉ። እዚ እሱ ኢሉ ቀሊል መረዳእታ ኣይኮነን። ኦረንቴሽን ወዲኦም እዮም። ኦረንቴሽን ወዲኦም ጥራሕ እንተይኮነ ምድላዋት ዝበሃል ብምልኦም ወዲኦምስ ክዕንቅፉና ይኽእሉ እዮም ዝብልዎም ግለሰባት ዋላ መራሕቲ ናይ ወረዳ ኣውሪዶም ኣለዉ። ንኣብነት ናይ ጸገዴ ወረዳ ዝነበረ ኣውሪዶም ብኻሊእ ተኪኦም ኣለዉ። ወረዳ ቃፍታ ሑመራ እውን ኣውሪዶም ብኻሊእ ተኪኦም ኣለዉ። ወረዳ ኣውራ እውን ኣውሪዶም ብኻሊእ ተኪኦም ኣለዉ። እዚኣቶም ሕዚ ምናልባሽ ዋላ ኣብኡ ዝጸንሑ እንተኾኑ እዚ ሓበሬታ እዚ ክወፅእ ይኽእል እዩ ኢሎም ስለ ዝሓሰቡ ዘውፅዎም ምዃኖም እዮም ነጊሮምና። 250 ዝኣኽሉ ሰፈርቲ ካብኦም ከምፅዎም ደኣ ክበሃል ከሎ ዳይሬክትሊ ከምፅዎም ፈልዮሞም ዘለዉ ካብ ደብረ ብርሃን ናይ ተፈናቐልቲ ስፍራ እዩ። ደብረ ብርሃን ካብ ወለጋን ካብ ዝተፈላለዩ ከባብታትን ተፈናቒሎም እዮም ኢሎም ዝኣከብዎም ኣለዉ። ህዝቢ ክፈናቐል ኣይንደልን፣ ክንፈናቐል ከም ዘይንደልዮ ኩሉ ካሊእ እውን ክፈናቐል ኣይንደልን ንሕና። ነገር ግን ካብ ዝተፈላለዩ ከባብታት ኦሮሚያ ተፈናቒሎም እዮም ተባሃሉ ኣምሓሩ ኣብ ደብረ ብርሃን ከም ዘለዉ ንፈልጥ ኢና። ካብ ደብረ ብርሃን ናብዞም ቅድም ኢለ ዝጠቐስክዎም ወረዳታት፣ ወረዳ ጸገዴ፣ ቃፍታ ሑመራን ኣውራን ሓዊሱ ናብዚኣቶም ሰፈራ ክነሰፍር ኢና ኢሎም ካብቲ ዝበልክዎ ቦታ ከምፁ ይሸባሸቡ ኣለዉ ማለት እዩ። ኣብ ወረዳ ቃፍታ ብዝርዝር ዝነገሩና ዓዲ ጎሹ ባዕሉ፣ ኤድሪስ እና ዓደባይ፣ ባዕኸር ዝመሳሰሉ ኣብ ትርካን እውን ሓዊሱ ቆላታት ዝበሃሉ፣ ናይ ቆላ ቀበሌታት ዝበሃሉ ብምልኦም ብሰፈርቲ ክሽፍንዎም የምፁ ከም ዘለዉ ሓቢሮምና ኣለዉ። ተጋሩ ኸ እንታይ እዮም ክኾኑ እንተኢልና፣ እቶም ኣብኡ ዘለዉ ሰራሕተኛታቶም ገይሮሞም ኣለዉ። ኦረዲ ናታቶም ኣብ መሬቶም ሸቀልቲ፣ ኣብ ንብረቶም እውን ኣማዕድዮም ረኣይቲ ኮይኖም ኣለዉ። ነገር ግን ነቶም ዝምለሱ ከዓ ሰለስተ ነገር ኣዳልዮምሎም እዮም። ነቶም ተመለሱ ዝብሎም ዘሎ ኣብይ ኣሕመድ ሕዚ ሰለስተ ነገር ኣዳልዮምሎም እዮም። እቲ ሓደ ብግልፂ ኣብዚ እውን ደጋጊምና ርኢናዮ ዝነበርና 20 ሰብ ክቐትል እየ እንተነኣሰ፣ ተጋሩ እንተተመሊሶም 20 ሰብ ክቐትል እየ ዝብል ዝነበረ ተከዜ ዘብዒ ወይ ዘብዒ ተከዘ ኢሎም ኣቐሚጦሞም ዘለዉ የተከዜ ዘብ ዝብልዎም ሰራዊት እዚኦም ተጋሩ ክምለሱ ከለዉ ቀተልቲ እዮም። ኦረዲ ክንቀትል ኢና ኢሎም ባዕሎም እውን ስለ ዝተዛረቡ 20 ሰብ እንተነኣሰ 20 ሰብ ዘይቀተልኩ ኣይመውትን ዝብሉ ቃል ብቃል እውን ክዛረቡ እዚ ስለ ዘርኣናዮም። እቲ ካሊእ ምኽሳስ እዩ። እዚ እውን ብግልፂ ማህተም ተሃተመ ወረቐት ኣብዚ ኣብ ዝሓለፈ ርኢናኩም ኢና። ማህተም ዝተሃተመ ወረቐት ኣርኢናኩም ኢና። እንታይ እዩ ዝብል? ሕድሕድ ትግራዋይ ዝነበረሉ ቦታ ወንጀል ሰሪሑ እዩ ተባሂሉ ክኽሰስ ከም ዘለዎ ይብል። ክኽሰስ ከም ዘለዎ። ስለዚ ክቐትልዎም እውን ቀተልቲ ኣዳልዮምሎም፣ ክኸስዎም እውን ኩሉ ሰፋራይ ዝበሃል ገዛ ናይ ትግራዋይ ይወርስ እሞ፣ ንብረት ናይ ትግራዋይ ይወርስ እሞ፣ ከምዚ ገይሩኒ ይኸይዱ ኢሉ፣ ጨፍጭፉኒ ይኸይዱ ወይ ከምዚ ገይሩኒ ኢሉ ይኸሶ። ክመጽእ ከሎ ኢሚድየትሊ ናብ እስር ቤት ይኣቱ። ሳልሳይ ምሽምቃቕ እዩ። ምሽምቃቕ ነቶም ኣብኡ ዘለዉ፣ ነቶም ዝመፁ እውን እንተመፂኹም እንዳተባሃለ ፕሮፓጋንዳ ዝስራሕ ዘሎ፣ እዚ እውን ሓደ ናይ መሸማቐቒ መንገዲ እዩ። እዚኦም ይግበሩ ኣለዉ። እቲ ዓብዪ ሰበር ዜና ሎሚ ሰፈራ ኣየቋረፀን። ሰፈራ ኣየቋረፀን ጥራሕ እንተይኮነስ እቶም ዝሰፈሩ እውን ናይ ግድን ምልሻ፣ መንእሰይ እንተኮይኑ ምልሻ ክኸውን ክኽእል ኣለዎ። ናይ ባዕሉ ሰራዊት ኣፍርዩ ሕዚ ብፌደራል እንዳተቃነየ ይኸድ ከም ዘሎ ትርእይዎ ኣለኹም ኢኹም። ክንሪኦ ኢና ናብቲ ናይ ፀለምቲ ወገን ክንመፅእ ከለና ካሊእ ነጥቢ እውን ስለ ዘለና ክንሪኦ ኢና። ነዚኣቶም ግን ነዞም ሕዚ ናብዚ ቦታ እዚ ይመፁ ኣለዉ ዝበሃል ዘሎ መምፅኢ ባጀት ኣምሓራ ክልል ክኽእል። ኣምሓራ ክልል ማለት ሕዚ ኣብይ ኣሕመድ ማለት እዩ። ፋኖን ኣምሓራ ክልልን፣ ፋኖን ናይ ኣምሓራ ክልል መንግስትን ማለት እየ። ፈላሊኻ ምርኣይ ወሳኒ እዩ። ፋኖ ማለት ምስ ህዝቡ፣ ህዝቢ ኣምሓራን ሰራዊት ኣምሓራን ኣብ ጎኒ ሰራዊት ትግራይ፣ ኣብ ጎኒ ካሊእ ውፅዕ ህዝቢ ኮይነ ክቃለስ እየ፣ ንባዕለይ እውን ፅምዶ ፈጢርና ክንቃለስ ክንክእል ኣለና ዝብል ዘሎ ሓይሊ እዩ። እቱ ናይ ኣምሓራ መንግስቲ ዝበሃል የኣስፋልት መንግስቲ ዝብልዎ ዘለዉ ግን ኣምሓራ ጅሆ ሒዙ ናይ ኣብይ ኣሕመድ ውቃበ ከርክዕ ዝኸይድ ዘሎ እዩ። ስለዚ ባጀት ካብ ኣምሓራ ክልል ከም ምዃኑ ተዛሪቦም ኣለዉ። እዚዩ ዝምልከቶ ኣካል ይውሰዶ። እዚ ይገብሩ ከም ዘለዉ ፍለጡ። ብኣጃ ነገሩ ከዓ ናብኡ ክእቶ ከሎ፣ ሰራዊትና ክኣቲ ከሎ፣ መንግስትና ክኣቲ ከሎ ሰፋሪ ዝበሃል ልክዕ ከምቶም ምስለኔ ኣብኡ ዝኔው፣ ልክዕ ከምቶም ሰራዊት ኣብኡ ዝኔው ሰፋሪ ዝበሃል ቅድሚ 2013 ጥቅምቲ 23 ዘይነበረ ድሕሪኡ ዝመፀ ኦረዲ ካብቲ ቦታ ክወፅእ ኣለዎ ዝብል እምነት እዩ ዘለና ኣነ። እዚ እዩ ዘሎ እቲ መረዳእታ ማለት እዩ። ኣብዚዩ ሓሳብካ ክተቕርብ ሚኪ ክህበካ እየ። ሰማዕትና እውን ኩሉ ግዜ በዚ ሰዓት እዚ እነቕርቦ መደብና ካብ ተኸታተልቲ እውን ስለ እነቕርብ ኣብዚ መደብ እዚ ክልተ ተሳተፍቲ ቀጥታ ምሳና ክሳተፉ ይኽእሉ እዮም ዝብል ዕድል ሂብና ስለ ዘለና እታ ሊንክ ኣብ ታሕቲ ገይረልኩም ኣለኹ። ሚኪ ክትቅፅል ትኽእል ኢኻ። እሺ፣ የቐንየለይ ሃይለ፣ ታንክ ዩ። ንኩልኹም ተኸታተልትና ብዩቱብ ተጋሩ ኤርትራውያን፣ ከምኡ እውን ፈተውቲ ትግራይ መላእ ዓለም ዘለኹም፣ ኣብ ትግራይ ዘለኹም ከዓ ህዝቢ ትግራይ፣ ሰራዊት ትግራይ፣ መራሕቲ ትግራይ ሰላምታ ንምቐደም። ንግሆ እዩ ዘሎ ዓድና እና ሰላም እናበልኩ እየ። ከመይ ሓዲራትኩም? ሕዚ 250,000 ሓድሽ ሰፋራይ ኢኻ ትብለና ዘለኻ እንድሕር ዘይተጋግየ፣ ምስቲ ገዊጥዎ ፀኒሑ ዘሎ ወራሪ ሓይሊ ተወሳኺ እዩ እዚዩ። ብናተይ ትርጉም እንታይ ይመስለካ ሃይለ? ቀሊል እዩ እዚዩ። እቲ ናትና ሕመቕን ድኽመትን እዩ እቲ ንዕቐት ናይ ብልፅግና ኦሮሞ ንሪኦ ዘለና ሕዚ። እቲ ታክቲክ ግን ኣብዚ ሰዓት እዚኡ ሰራዊት ትግራይ ቁርፅና ቁርፂ ገይሩ ህዝብና ክምለስ ኣለዎ ናብ ዓዱ ኢሉ ናብ ምዕራብ ክኣቱ እዩ። ዘይቐርብ ጉዳይ ስለ ዝኾነ ማለት እዩ። እዚ ስቕ ኢልና በቃ ብጎኒ ጎኒ ከምዚ እዩ ከምዚ እዩ ስቕ ኢልና በቃ ግልፂ ክንከውን ኣለና። ደጋጊምና ኣብዚኡ ኣዋርሓት ኮይኑ ኣሎ። ናብ ዓድና ንእቶ፣ ናብ ምዕራብ ንእቶ እናበልና፣ ሕዚ ግን ክእቶ እዩ። እዚኣ ቁርፂ ፈሊጡ ኣሎ ብልፅግና። ኣብ ፓርላማ ቅድሚ ክልተ መዓልቲ ከምቲ ትማሊ እውን ዘውጋዕናዮ፣ ታስሪኡ ጠጠው ተዝብል ሲ ብሽንቲ ተኣሊኻ፣ ይቕሬታ ግበሩና ዓበይቲ ሰባት ትከታተሉና፣ ታስሪኡ ግን ካብታ ወንበር ጠጠው ተዝብል ብሽንቲ ተኣሊኻ እያ። ብረሃፅ እውን ክዳኑ ሸሚዙስ ጠልቅያ እያ። ንምንታይ? ራዕዲ ፈጢሩ ንዒቐዮ ከይመስለኩም። ፈሪሑ ዘሎ ሰብኣይ ህፃ እዩ ዝገብር ዘሎ። ተወሳኺ ናብዚ ከምፅኦም እዩ። እንታይ ይኸውን መስለካ? ሰራዊት ትግራይ ናብ ምዕራብ ክብገስ እንከሎ ህዝቢ ኣምሓራ ምስ ህዝቢ ትግራይ ንክበኣስ እዩ ዝሰርሖ ዘሎ እዚ። ምክንያቱ እዚኣቶም እንታይ እዮም ክበሃል ይመስለካ ፅባሕ? ካብ ምዕራብ ትግራይ ተመዛበልቲ ናይ ኣምሓራ ተወለድቲ ኢሉ ፕሮፓጋንዳ ክሰርሐሎም እዩ ፅባሕ ትርኢኻ። ሕድሕድ ትግራዋይ እንታይ በለ ክትብሉ ኢኹም። እዚኣ እታ ዓላማ፣ እታ ኣጀንዳ ንናይ ኢንተርናሽናል ኮሚኒቲ ኣተንሽን ንምርካብ። ርኢኹሞ ምዕራብ ትግራይ ስኢ ኣብኡስ ብሚእቲ ሽሓታት ኣምሓሩ ይነብርሉ ነይሮም እዮም። ክልቲኡ ማሕበረሰብ ስለ ዝቕመጠሉ ዝነበረ ምዕራብ ትግራይ ንትግራይ ክትምለስስ ኣይንፈቅድን። ምዕራብ ትግራይ እናተባሃለ እኮ ኣሜሪካ እኮ እስካብ ሎሚ ጠገዴ፣ ጠለምቲ፣ ኣደርቃይ፣ ህሞራ እናበለ ኣይኮነን ዝዛረብ። ተረዲእኩም ድዩ እቲ ቃላት ኣጠቓቕማ? እቲ ናተይ እዩ ዝብለካ ኣካል እውን ሲ ጠለምቲ ክብለካ እንተሎ፣ ጠገዴ ክብለካ እንተሎ፣ ማይ ጠብሪ ክብለካ እንተሎ፣ ህሞራ ክብለካ እንተሎ፣ እታ ቃል ንባዕላስ ኣይኽእላን፣ እታ ሽማስ ኣይኽእላን። So ሃይለ ዝዓበይካላ ሽም ሽምካ እንድሕር ዘይመሊኽካያስ ናትካ ሽም ኣይኮነትን እያ ማለት እዩ። ስለዚኡ እዞም ሰባት እዚኣቶም ኣብ ዘለዎ፣ ምክንያቱ ካብ ሑመራ ኢልና ኢና 10,000 እናኸፈሉ እዮም ናብ ጎንደር ሃዲሞም። ብቐዳማይ ብፀለምቲ ሰራዊት ትግራይ ኣትዮ ኣሎ ምስ ሰምዑ 10,000 እዮም የኽፍልዎም ነይሮም። ከምቲ ናይ ካብ ትግራይ ንኣዲስ ኣበባ 30,000 ዘብፅሕዎ ኣብቲ እውን ካብ ዝገርም መገዲ እናስኢ እዚዩ ንሕና ኣይንሽወድን። ነገር ግን ናይ ብልፅግና መራሕቲ ዝኸሓዱና ተጋሩ ኣብ ኣዲስ ኣበባ ዘለኹም ህዝቢ ኣምሓራን ህዝቢ ትግራይን ናብ ባእሲ ክተእትውዎ፣ ኣምሓራይ ይማዛበል ኣሎ ካብ ምዕራብ ተባሂሉ ንህዝቢ ትግራይ ክፅለም፣ ንውድብ ህወሓት መፀለምታ ክስርሐሉ ይስርሐሉ። ናይ ህወሓት ባይዘወይ ሰሚዕናዮ ኢና እውን ብልፅግና። ስለዚ ኣነ እዞም 250,000 ከም ተማዛበልቲ ገይሮም ካብ ደብረ ብርሃን ከምፅእዎም እዮም። ባጀት ናይ ኣምሓራ ክልል ክብጅቶ እዩ ዝበሃል ዘሎ። ኣምሓራ ክልል ዝበሃል ሎሚ የለን፣ ብልፅግና ክልል እዩ ዘሎ። ናይ ኣምሓራ ተዋጋኣይ ያው ይምኩር ኣሎ። 2 ዓመትን ኣከባቢ 2 ዓመትን ናብ ሻምናይ ወርሒ ናብ መበል ሳልሳይ ዓመት ሒዙ ዘሎ ኩናት ናይ ኣምሓራ ክልል፣ ኣብ ኣምሓራ ሲ መንግስቲ ኣሎ፣ ባጀት ዝብጅት ኢልና እንድሕር ተዛሪብና መሕፈሪ እዩ። ምክንያቱ ህዝቢ ኣምሓራ ንባዕሉ ሲ ቅጥቀጥ እዩ ዘሎ ብብልፅግና። ግን ብልፅግና እንታይ እዩ ዝገብር ዘሎ ሰዓት እዚ ሲ ፅምዶ ናይ ትግራይ ኤርትራ ተዓንተዎ ዝበልኩዋ ተን ቃላት ተጠቐምኩለን ከመይ ፈሪሑ ከም ዘሎ እዚኣ እንድያ። እቲ ፅምዶና ግን ናብ ኣምሓራ ተሻጊሩ ህዝቢ ኣምሓራን ህዝቢ ትግራይን ሲ ብሓደ ይስለፈሎ ኢሉ ንክልቲኡ ሰብ ሲ ንህዝቢ ከመይ ገይረ ክፈላልዮ ክኽእል ኣለኒ። ታክቲክ እዩ እዚ፣ ግዝያዊ ታክቲክ እዩ። ምዕራብ ምእታውና ከምዘይቀርየና፣ ጠጠው እውን ከምዘየብለና፣ እዛ እቲ ሰራዊት ከም ዝበልካዮ ያው የዝሮም ኣሎ የምፅኦም ኣሎ። እንታይ እሞ እዩ ማለትስ ዝኾነ ናይ ገባር እኽሊ ድርድር ዝበለ እንድሕር ማይ ወቂዕዎ ሲ ተወሰነ መዓልቲ እንድሕር ዘልዕልዎ እቲ ገባርስ ብታሕቲ ፍልሖ እዩ ዝፈጥር። እቲ ፍልሖ እቲ እኽሊ ተላዒሉ ፀሓይ ምስ ወቕዖ እንታይ እዩ ዝኸውን? ኣብኡ እዩ ዝመክኽ እኮ እቲ ፍልሖ። እዚኦም ከዓንስ ፅባሕ ንጎ መኺኾም ዝተርፉ እዮም። ካብ ኣላማጣ ኣነ እኳ እታ ቃልስ ኣይሓረይክዋን። ኣብኣ ምሳኻ ዲስግሪመንት ክገብር እየ። ወፂኦም ዝበልካዮም ሲ ሃዲሞም እዮም ከይዶም። ፈትዮም ኣይኮኑን ወፂኦም። ብፀለምቲ ሲ ጥይት ተተኩሳ ምስ ተባሃለ ሃዲሞም እዮም ወፂኦም። ስለዚ ንሕና ኣነ ብቲ ናተይ እቲ ቀንዲ ህዝብና ክፈልጦ እንዲ እቲ መልእኽቲ ዝበልካዮ ብቲ ናተይ ኣረኣእያ ግን ህዝቢ ትግራይ፣ ሰራዊት ትግራይ፣ ዳያስፖራ ትግራይ፣ መሪሕነት ትግራይ ንመዓራረይ። ብቕልጡፍ ኣካያይዳና ኣመዓራሪና ኣሰላልፋና ሓደ ይኹን፣ ቃልስና ሓደ ይኹን፣ ምዕሩይ ይኹን። ናይ ምዕራብ ጉዳይ ሲ ሕድሕድ ትግራዋይ ዓለም ሙሉእ ዘሎ ኣሰላልፋ ተቐይሩ ኣሎ ኣብቲ ቀርኒ ኣፍሪካ። ኣብ ትግራይ ጥራይ ዘይኮነስ ኣብቲ ቀርኒ ኣፍሪካ ምሳና ዝስለፍ ሓይሊ ተፈጢሩ ኣሎ። ህዝቢ ኣምሓራ ኢልና ኢና፣ ህዝቢ ዓፋር ኢልና ኢና፣ ካልኦት ህዝብታት እውን ኣብቲ ውሽጢ ዓዲ ኣይሰኣኑን። ኣብ ጎንና እየኹም ኢሎም ምሳና ዝስለፉ ጎረባብትና እውን ኣይሰኣኑን። So ጎረባብትና ትማሊ ምሳና ዘይተሰለፉ ሕዚ እንድሕር ምሳና ተሰሊፎም ኣብ ውሽጢ እዛ በላዓይትና ሃገር እዚኣ ሃገረ ኢትዮጵያ ንሽም ዘላ ሕዚ ግን ብብልፅግና ኦሮሞ ከም ላሕሚ ትሕለብ ዘላ ዓዲ ኣምሓራ ህዝቢ እውን ተረዲእዎስ ምዕራብ ትግራይ ናይ ምዕራብ ናይ ትግራይ ምዃኑ ምስክር ናይ ኣላማጣ ናይ ኮሮም ናይ ጥንቡጋ ርኢናዮ ኢና። ኣምሓራይ እኮ ኣይኮነን ዋጭዋጭ ዝብል ዘሎ ሰዓት እዚ ብዛዕባ ራያ ብልፅግና እዩ እውን። ናይ ምዕራብ ጉዳይ ከዓ ናይ ግዜ ጉዳይ ንበሎ እሞ 250,000 ትመፁ ዘለኹም ብኣምሓርኛ ቋንቋ ትዛረቡ ተጋሩ ሓግዝዎም፣ ኣብ ዘለኹም ይሕሸኩም በልዎም። እቲ ዝበልካዮ ማንም ዝኾነ ኣካል ጥይት ተተኮሰትላ ኣብ ትግራይ 2013 ከም ዝበልካዮ እቲ መጀመርታ ኩናት ተልዓለሉ ኣብ ትግራይ ዝኾነ ኣካል ናብ ምዕራብ ትግራይ ኢልካ፣ እዚ ባይዘወይ ናይ መሪሕነት ትግራይ ብጣዕሚ እቲ ዓብዪ ሕመቕ ዘሎ ክነግረካ፣ ማንም ዝኾነ ኣካል ንስኻ ከምቶም ንሶም ዝገበርዎ ክፉእ ነገር ኣይትገብርን ኢኻ። ግን ማንም ዝኾነ ኣካል ኣብ ገዛ ናይ ተጋሩ ተረኽበ፣ ናይ ተጋሩ ሕርሻ ተቋፃፂሩ ተረኽበ፣ ኣነ ክወፅእ ኣለዎ ኣይኮነን ዝብል፣ ክእሰር ኣለዎ ወንጀል ስለ ዝኾነ። ክእሰር ኣለዎ። ሃዲሙ እንድሕር ወፂኡ ቅድሚ ምእታውካ ደሓን ወዓል እዩ። ኣብኡ ተፀቢዩ ተፀኒሑ እኳ ናተይ እዩ ተይሉ እኳ፣ ግን ከዓ ናይ ተጋሩ መሬት፣ ናይ ተጋሩ ሃፍተ ገነት፣ ናይ ተጋሩ ገዛውቲ ግን ወንጀለኛ እዩ ዝናይ። ስለዚ ነዚ እንታይ ኢኻ ትገብሮ? ተኣስሮ፣ ይቕፃዕ። እቲ ሃፍተ ገነት ናይ 5 ዓመት ዝጓሓፎ ናይ ትግራዋይ ሃፍተ ገነት ክኽሕስ ትገብሮ። እቶም ተጋሩ ዘለዉ ገልገሊኦም ሲ ናቶም ሸቀልቶም ገይሮሞም ኣለዉ ኢልካ። እቶም ወንጀለኛታት ሒዚ ኣብ ናይ ተጋሩ ገዛን ኣብ ናይ ተጋሩ ሕርሻን ዝህፍትሙ ዘለዉ ንሳቶም እቲ ናይ 5 ዓመት ዝጓሓልዎ ሃፍተ ገነት ክትክእዎ ኢኻ፣ ብኡ ኢኻ ትቐፅዖም። ኣብ ባንኪ እንተልዩ ቅርሺ መቕፃዕቲ ይኸፍሉ፣ ተዘይብሎም ከዓ ነየ ሸቀልቲ ይኾኑ። ይቕሬታ፣ ሓደ ሓደ ቃል ምናልባት ዘይክምቹ ይኸውን እንድዩ። ነገር ግን ወንጀል ዝፈፀመስ ኣፋኒኻ ኣይትሰዶን። ከም ንጌታቸውን ንፃድቃን ወዲ ወረደ ሓዊሶም ዝገበርዎ 447 ናይ ማሕበረ ደጎ ናይ መዓት ትግራይ ገበን ኣሎ ዝበሃል ገበን ናይ ዓለም ጀኖሳይድ፣ ኣሜሪካ ኣትሮሲቲ ዝበለቶ፣ ንሕና ጀኖሳይድ ዝበልናዮ፣ ትማሊ ድማ ቅድሚ ትማሊ ኣብ ፓርላማ ባዕሉ ዝመስከረሉ፣ ግን ከዓስ ናብ ኤርትራ ሽፍትድ ዝገበሮ፣ ንዚኣቶም ተለቂቖም ተሰደድሉ። ሕዚ ካብ ምዕራብ ዘለዉ ሲ፣ ዋ፣ ስማዕ ሃይለ፣ ምዕራብ እኮ ካባይ ንላዕሊ ትፈልጦ ኢኻ ንስኻ። ትግራይ ብምሉእ ካባይ ንላዕሊ ትፈልጦ ኢኻ። ምዕራብ ግን ማለት እዚ ናይ ቁሸታውያን ኣተሓሳስባ እኮ ዝነግረካ ዘለኹ። ንስኻ ናብ ምዕራብ ካብ ስለ ተወለድካ፣ ኣብ ምዕራብ ዘጋጠመ ሲ ልዕለይ ትፈልጦ ኢኻ። ማይ ካድራ ተጋሩ ብኻራ እዮም ክሳዶም ተቆሪፆም። ዋ፣ ብጥይት እኮ ተቐተሉ መብዛሕቶም። ብኻራ፣ ብጎዞሞ፣ ብፋስ፣ ብደንጎላ እኮ እዮም ተጨፍጪፎም፣ ተቐቲሎም። ዋ፣ ምዕራብ ትግራይ እኮ ናይ ዓለም ዝምልከቶ ኣካል ኣትዩ እኮ ዘፃረየ ኣካል እኮ የለን። ማለትስ ካብ ተከዘ ተሻጊርካ ዝተጨፍጨፈ፣ ዝተቐተለ፣ ዝተሓረደ ትግራዋይ፣ ዝተደፈረት ጓል ኣንስተይቲ እስካብ ሒዚ እኮ ተፃረየ ጉዳይ እኮ የለን። ተጋሩ እኮ በቃ ልምዲ ጌርናዮ፣ ረሲዕናዮ እኮ እቲ ትማሊ ዝወደሉና እና ከይንውዕልካ ብሓፂሩ እንታይ ክብል ደልየ ሲ ቁጥዐ እየ ዘሕልፍ ዘለኹ ኣነ። ትግራዋይ ሲ በቃ ተቆጢዕና እዚ ነገር እዚ ቃልስና ሲ ክነሕይል ክንክእል ኣለና። እዞም ፀላእትና እዚኣቶም ናይ ሽዋ ግደፎ 250 ሽሕማ እቲ ናይ ኤርትራ ብድዐ ዝበሎ 2 ሚልዮን ቀቲልና 3 ሚልዮን ኣብ ዓመት ክንፈጥር ኢና ዝበሎ፣ ናይ ትግራይ ጉዳይ እውን 10 ሚልዮን ድዩ 11 ሚልዮን ህዝቢ ትግራይ ቀቲልና 20 30 ሚልዮን ሲ ኣብ 5 ዓመት ክነፍሪ ንኽእል ኢና ኢሎም ዝሓስቡ ፀላእቲ ኢና ንርኢ ዘለና። ስለዚ ምስዚኣቶም ድሕሪ ሕዚ ኣናሕስዮም ንኣና መሬትና ክምልሱልና፣ ሃፍተ ገነትና ክምልሱልና፣ ኣብ ትግራይ ናብ ዜሮ ዘውረድዎ ናይ ዓድዋ ጨርቃ ጨርቂ ባዕሎም ዝበልዎ፣ ናይ ዓዲግራት ፋርማሲ ባዕሎም ዝበልዎ፣ ናይ ዘየልዐልዎ ናይ ምዕራብ ዘሎ ናይ ሽኮር ፋብሪካ ዘዕነውዎ፣ ኣብ ትግራይ ዘየዕነውዎ ነገር የለን። እዚ ኩሉ ዕንዮም ግን፣ እዚ ኩሉ ዕንዮም ናይ ኤርትራ ሰራዊት ዘእተውዎ ባዕሎም፣ ናይ ካልኦት ሰራዊት ዘእተውዎም ባዕሎም፣ ባዕሉ ብልፅግና ማለት እዩ። እዚ ሕድሕድ ሓታትነት መጀመርታ ናይ ኢትዮጵያ ከም ሃገር፣ ኣብይ ኣሕመድ ከም መራሒ፣ ኩሎም ሕድሕድ ናይ ኢትዮጵያ ወታደር መራሕቲ ሕድሕዶም ብናይ ትግራይ ጀኖሳይድ ተሓተቲ ምዃኖም ግን ትግራዋይ ዳርጋ ይርስዖ ኣሎ። ቃልስና ከዓ ኣብዚ ኣትኩርና ኣምሪርና ክንቃለስ ኣለና። 250 ግደፎ፣ ሓደ ሰብ ድሕሪ ሕዚ ሲ ካብ ካሊእ ቦታ ናብ ትግራይ ኣትዩ መሬት ናይ ትግራይ ክቆፃፀር ተሎ ግን ነቲ ቆሲሉ ዘሎ ትግራዋይ፣ ነቲ ካሕሳ ዘይረኸበ ትግራዋይ፣ ነቲ ዝደሚ ዘሎ ዝመውት ዘሎ ብጥሜትን ብስቃይን መከራን ትግራዋይ ተወሳኺ በትሪ እዩ ኣብ ዝዋን ሽንዶ ዘሎ ሰዓት እዚ እና ቃልስና ክጥንክር ኣለዎ እየ ዝብለካ። 250 ሽሕ ግን ኣይትጋገዩ። እንኳን ናብ ትግራይስ ናብቲ ደቡባትና እንተመፂኹም እውን እቲ ፅባሕ ንግሆ ትፅበይዎ ነገር ሲ ከምቲ ዝብለኩም ዘሎ ብልፅግና ከይመስለኩም እየ ዝብል። ግርም፣ ሕዚ እንታይ ይመስለካ? ብዋናነት ንሳቶም ዝሓስብዎ፣ ንሳቶም ዝሓልምዎ እንታይ እዩ ኢልና እንተፈሊጥና እንድዩ፣ እንተተረዲእና እንድዩ ክንምልሶ ንኽእል? ኣብዚ ሕዚ እዋን ዘጓየዮም ዘሎ ምንም ጥርጥር የብሉን። ምዕራብ ትግራይ እንተስኢንናያ፣ ተጋሩ እንተምሊሶማ፣ ተናእሰ ፕሮፓጋንዳ መስርሒ ክንስእን የብልናን እዩ። መሳርሒ ፕሮፓጋንዳ እዮም ዘምፁ ዘለዉ። የምፅዎም እሞ ክምለሱ ከለዉ ኣባዚሕኻ ተምልሶም፣ ክንዲ ዝኣክል ኣፈናቂሉ ትብል። ዘለዓለሙ ተጸማመደ ኣምሓራን ትግራይን ተኣስር። እዚዩ እቲ ናይ ሕዚ እዩ። ብነዊሕ ርሕቀት ግን እንታይ እዮም ዝሓስቡ? ንምንታይ እዮም ምዕራብ ትግራይ ከወሲዶሞ? ንምንታይ እዮም ጸለምቲ ከሒዞሞ? ጸለምትን ናይ ራያን ዋላ ደሓን ውሰድዎ እውን ይብል ነይሩ እዩ። ክደራደሩ ከለዉ ጸለምትን ራያን ቀስ ኢልኩም ክትሕዙ ትኽእሉ ኢኹም፣ ምዕራብ ትግራይ ግን ቀስ ኢልና ብሪፈረንደም ዶ ይብሎም ንሓንሳብ ንሓንሳብ በዚ እንዳበለ እዩ ጸኒሑ። ንምንታይ እዮም እዞም ምኽንያታት እዚኦም ኢና ክንፈልጦም ዘለና። እቲ ሓደን እቲ ዋናን ብስሩ ብመጀመሪኡ ክኣትዉ ከለዉ ብቐሊሉ ናይ ትግራይ መሬት ወሲድና ክንነብር ኢና ክብሉ ከለዉ ሓደ ዓብዪ ሒዞሞ ዝነበሩ ትግራይ ብደንቢ ጌርና ብጎረርኣ እንተዘይሒዝናያ ክትግዝኣለይ ኣይትኽእልን እዩ። ክትግዝኣለይ ኣይትኽእልን። ብጎረርኣ ክሕዛ ክኽእል ኣለዎ። ህዝቢ ትግራይ ምናልባሽ እንተተገንፂሉ፣ እንተተነፂሉ ካብ ኢትዮጵያ፣ ማለት ኢንዲፐንደንት ሃገር እንተኮይና ትግራይ፣ ትግራይ ክትግዝኣሉ ኣይትኽእልን ኣብይ ኣሕመድ ብቐሊሉ። እቲ ዓብዪ ነገር ንሱ እዩ። ስለዚ ክትግዝኣሉ ስለ ዘይትኽእል ምዕራብ ትግራይ ክሕዝ ኣለዎ፣ ምስ ኤርትራ እውን ክዕረቕ ኣለዎ፣ ብዓፋር እውን ቀፍዲዱ ክሕዝ ኣለዎ። 360 ዲግሪ ከቢቡ ከምታ ኣብታ ናይ ጸባብ እዋን፣ ኣብታ ኲናት እዋን፣ ኣብቲ ኲናት እዋን ከም ዝነበሮ ልክዕ ከምኡ 360 ዲግሪ እንድሕር ከቢበዮም ናብ ዝበፅሕዎ የብሎምን እዩ። እቲ ዝነበረ እንታይ እዩ? ብሱዳን ከይኸዱ ምዕራብ ትግራይ ክንሕዞም ኣለና። ንምዕራብ ትግራይ ብሓይሊ እኳ እንተምሊሶሞ ምስ ኢሳያስ ተዓሪቐ ስለ ዝኾንኩ፣ ምስ ኤርትራ ተዓሪቕና ስለ ዝኾንና፣ ፖርት ሱዳን ብምልኡ ዝሓዘ ቤጃ ዝበሃል ኣሎ። ቤጃ ምሳና መሮፍ ናብ ማለት ሱዳን እውን ሓደ ዘርኢ እንድዩ ዝበሃል፣ ንሱ ንሰብ ታሪክ ንግደፎ። ግን እቲ ቤጃ ትራይብ ምስ ኤርትራ፣ ምስቶም መታሕት ዝበሃሉ ናይ ኤርትራ ስለ ዝራኸብ፣ ምስ ኢሳያስ እውን ካብ ኣልቡርሃን ንላዕሊ ንኢሳያስ ኣብ ዝሰምዓሉ ግዜ ነይርና ኢና። ስለዚ ንሳ እውን ቆሊፉ፣ ኤርትራ እንተሒዙ ንሳ ክቁልፋ እዩ፣ ምዕራብ እንተሒዞም ብኣ ክትቁለፉ እዮም። ኤርትራ ሒዝካ እውን ምስ ሱዳን እንተነኣሰ ምፍራቕ ይከኣል እዩ። ንክልቲኦም ስለ ዝነበረ እቲ ረኽቢ 360 ዲግሪ ከቢብካ ንምሓዝ ትግራይ፣ ምዕራብ ትግራይ ምሓዝ ናይ ግድን እዩ ኢሎምኹም እዮም። ኣብ በረ ኣዳሙ፣ ሰማይ ነብሲ መሓሮ ነጊሩና እዩ። ተዳሊና ነርና፣ ከምዚ ኢልና ኢና ተዳሊና ነርና። ተኩስ ኢለዮ፣ እቶ ኢለዮ ይብል። ተዳሊና ከሳምንታት በፊት ተዘጋጅተን ነበር ኢሉና። ንምዕራብ ትግራይ ቅድሚ ሰሙናት ተዳልዮም፣ ናብቲ ካሊእ ከባቢ ግን ሰለስተ መዓልቲ ክተርፋ ከሎ፣ እስካዕ ጥቅምቲ 19 ከባቢ፣ እስካዕ 20 ከባቢ፣ ኣርባዕተ መዓልቲ ከባቢ ክተርፎ ከሎ፣ ብፈረንጂ እየ ዝቆፅር ዘለኹ፣ እስካዕ ጥቅምቲ 1 ማለት እዩ ብናህና። ሶሪ፣ ኖቬምበር፣ ሕዳር 1 ማለት እዩ ብፈረንጂ ማለት እየ። ብናህና ጥቅምቲ 19 ከባቢ ወዲኦም ኣትዮም ነይሮም፣ ኣርባዕተ መዓልቲ ከባቢ። እቲ ግን ሰሙናት እዮም ተዳልዮም። መካናይዝድ እውን ስለ ዝነበረ ብኡ፣ ነቲ መካናይዝድ ሓይሊ እንተውፂናዮ ቶሎ ሓይሊ ክንወቅዖ ኢና ዝብል ሓሳብ ነይርዎም እዩ። እዚታት ብደንቢ ከይንርስዖ። እቲ ዕላማ እንታይ እዩ? ትግራይ 360 ዲግሪ ከቢበ ሓኒቐ እንተዘይሒዘያ፣ ከምቲ ንኻልኦት ብሄር ብሄረሰባት ዝገዝኦም ዘለኹ ኣይገዝኦምን እዩ እቲ ዕላምኡ። እዚ ኣብይ ኣሕመድ ዝፈጠራ ኣይኮነን። ካብ ኣመፃፅኣ ኣብይ ኣሕመድን ካብ እምነት ኣብይ ኣሕመድን ትብገስ። እምነትን ኣመፃፅኣን ኣብይ ኣሕመድ ንጉሰ ነገስት ክኾን እዩ። ኣመፃፅኡ እውን ወዲያው ምስ መፀ ስታትዩት ናይቶም ነገስታት ዝበሃሉ፣ ንሱ ነገስታት ኢሉ ዝቆፅሮም ናይ ሃይለ ስላሴን ናይ ምኒልክን እምነ ፅሪቡ ጣኦት ኣብ ቅድሚኡ ከፍ ኣቢሉ ዕላማታቶም ንምፍፃም ይኸይዱ። ምኒልክ እንታይ እዩ ገይሩ? ምዕራብ ትግራይ ሕዲጉ ንመን ሂብዎ? ሃይለ ስላሴ ምዕራብ ትግራይ ሕዲጉ ንመን ሂብዎ? በዓል ቆቦ፣ በዓል ወልድያ እሕዲጉ ንመን ሂብዎም? ኣልውሃ ምላሽ፣ ለማልሞ ምላሽ ዝበሃል ዝወሰዱ እዚኦም እዮም። ናይ ዓሰርተታት ዓመታት እየን። ዓሰርተታት ዓመታት እውን ኣይኮናን፣ ናይ 10 ዓመት፣ ናይ ዓሰርተ ገለ ዓመት እየን ከምዚ ገይሮም ከይዶም። ክልቲኤን ኣፈላለየን ማለት እየ። ናይ ለማልሞ ምላሽ ዝብልን ኣልውሃ ምላሽ ዝብልን ክልቲኦም ግን ጠቕላላ እዚ መሬት እዚዩ ንዓሰርተታት ዓመታት ካብ ትግራይ ነፂሎሞ ከይዶም። ንምንታይ እዮም ከምኡ ገይሮም? ስሩ ክጅምር ከሎ ሚኒሊክ ንምንታይ እዩ ትግራይ ክትግዛኣለይ ስለ ዘይትኽእል፣ ኤርትራን ትግራይን ብሓደ ዝነበረ ሓያል ህዝቢ፣ ጥንታዊ ህዝቢ፣ ስልጡን ህዝቢ ክግዛእ ስለ ዘይኽእል ኣብ ክልተ ክመቕሎ፣ ብታሕታይ እውን ክቑርምመሎም ኢሉ ምኻዱ ምኒልክ ንምግዛእ ክጥዕም እዩ። እዞም ከምዚ ዓይነት ሰባት ናይዚኣቶም ዝተቐበለ ኣብይ ኣሕመድ እውን ሓዊሱ ንምግዛእ ዝጥዕመና ከመየናይ እዩ እምበር ዓዲ ዝልወጥ ከመይ ጌርካ እዩ ኣይኮነን። ኢኮኖሚያዊ ማሕበረሰብ ፈጢርና፣ ሓደ ኢኮኖሚያዊ ማሕበረሰብ ፈጢርና፣ ብሄር ብሄረሰባት ኢትዮጵያ ሓደ ጌርና፣ ተደማፃይ ዝኾነ ዝሓበረያ ፃብዕተስ ዓርቃይ የፅንበዓ ከም ዝበሃል ተደማፃይ ዝኾነ ማሕበረሰብ ፈጢርና ሓያል ሃገር ክነደላድል ኢና ኢሎም ከም ዝመፁ ተጋሩ፣ ከም ዝመፀት ወያነ፣ ከም ዝሰርሖ ኢህወደግ ከምኡ ገይሮም ዓዲ ከልምዑ ኣይኮነን። ከመይ እንተጌርና እዩ ካብ ላዕሊ ንታሕቲ ዝኾነ ምሕደራ ክነመሓድር ንኽእል ዝብል ሓሳብ። እዚኣ ትግራይ ምሓዝ ወሳኒ ኮይኑ ይረኽብዎ ኩሉ ግዜ። ትግራይ ንምሓዝ መሬታ ቆራሪፅካ ነንባዕሉ እንዳባላዕኻ፣ ኣብቲ ቀደም እውን መኳንንቲ ትግራይ እናባላዕኻ፣ ኣብቲ ሎሚ እውን ፖለቲከኛታት ትግራይ እናባላዕኻ ትፈላልዮ። እዚ ኣመሎም እዩ። ስለዚ ትግራይ ንምሓዝ፣ ትግራይ ንምንብርካኽ ምዕራብ ትግራይ ምሓዝ ወሳኒ ነይሩ። ሕዚ እቲ ፀገም እንታይ ይመስለኩም? ኣብ ሚሊተሪ ዘለዉ ብደንቢ ዝርድእዎ፣ ንሕና ካብ ሚሊተሪ ውፅእ ዝበለ ሞያ ዘለዎ ሰብ ግን ብቐሊሉ ዘይርድኦ ናይ ተከዘ ጉዳይ ቀሊል ኣይኮነን። ተከዘ ፀጋና እዩ፣ ሃፍትና እዩ፣ መብራህትና እዩ፣ ማይ መስተና እዩ፣ ናይ መስኖ ማይና እዩ፣ መልክዕና እውን እዩ። ጠቕላላ ትግራይ መልክዕ ዝኾና እውን እዩ። ተከዘ ንሚሊተሪ ግን ፀሓሕ ይበል፣ ተከዘ ጉድል ይበል እናተባሃለ እዩ ዝፅናሕ ኩሉ ግዜ ከምዚ ዓይነት ኦፕሬሽን ክግበር ከሎ፣ ውሕጅ ስለ ዝኾነ ምእታው ስለ ዘይትከኣል። እዚኣ እዮም ዝጥቀሙ ንሳቶም። ምዕራብ ትግራይ ብከምዚኣ እዮም ኣቦታቱ እሳ ዝሰርሕዋ ነይሮም፣ ሕጂ እውን ብኸማ እዮም ዝሰርሕዋ ዘለዉ። እና እዚ እቲ ሓደ እዩ። እቲ ካሊእ ናፅነት ትግራይ እዩ። ናፅነት ትግራይ ክረጋገፅ እዩ ዝብል መሰል ዓርሰ ውሳነ ህዝቢ ትግራይ፣ መሰል ዓርሰ ውሳነ ህዝብታት ኢትዮጵያ እስካዕ ምግንፃል ዓንቀፅ 39፣ እቲ መሰል ዓርሰ ውሳነ እንተሎ እቲ መረፃ፣ ብቋንቋኻ ምዝራብ፣ ብቋንቋኻ ምድናይ፣ ካሊእ ካሊእ ሒዙ፣ እቲ ሓንቲ ካብዚኣተን ሳብ ዓንቀፅ መሰል ዓርሰ ውሳነ እስካዕ ምግንፃል እያ። ህዝቢ ትግራይ እናተጨቆነ ክነብር ከም ዘይኽእል፣ ህዝቢ ትግራይ ምናልባሽ ምስ ዝመስሎ ክነብር ከም ዝኽእል ተደልዩ በይኑ ሃገራት ዓለም ልዕሊ ፍርቂ ትሕቲ ትግራይ እየን ብስፍሓት መሬት፣ ልዕሊ ፍርቂ ትሕቲ ትግራይ እየን ብበዝሒ ህዝቢ ሃገራት ዓለም እየ ዝብል ዘሎ። ስለዚ ሃገር ክትኮን ትግራይ ዝንእሳ ነገር የለን። ናይ ሃገርነት ናይ ስቴትሁድ ክራይቴርያ ሙሉእ ብሙሉእ ዘማልአት ዓዲ እያ። ካብኡ ከዓ ትጭቆን ዝፀንሐትን ተማረረት ዓዲ እያ። ሸውዓተ ሸሞንተ ጀኖሳይድ ዝበፅሓ ዓዲ እያ። ስለዚ ክትግንፀል ትኽእል እያ ዝብል ከዓ ኣለዎም። ከይትግንፀል ቆራሪፅካ ትሕዛ፣ ነንባዕሎም ተባልዖም ከምቲ ዝገብርዎ ዘለዉ። እዚ እውን ሓደ ካብቲ ዕላምኦም ሓደ እዩ። ስለዚ ንምግባር መሬት ትግራይ ክቁረስ፣ ህዝቢ ትግራይ ክበታተን ናይ ግድን እዩ ኢሎም ስለ ዝሓስቡ እዚ እዩ። ካሊእ ከም ዝበልክዎ እንተኽኢሎም እንዳኸፋፈሉ ንምግዛእ ስለ ዝሕይሎም ዋላ ውሑድ ኮይኑ እንዳኸፋፈሉ ክገዝኡ ይደልዩ እዮም። እንተኽኢሎም ግን ከጥፍእዎ ይደልዩ እዮም። ልክዕ ከምተን ዳንኤል ክብረት ዝበለን ክልተ ቃላት ፅቡቓት ቃላት እየን። ብኣቶም ወገን ኮንካ ክትሪኤን ከለኻ፣ ብኣና ክንሪኤን ከለና ከዓ ናብ ኢትዮጵያ ክሕወሳና ካብ ዘይኽእላ ድሕሪ ሕዚ ኢልና ፈሪምና ክንለቀለን ካብ እንኽእለለን ክልተ ቃላት፣ ሓደ ከም ታዝማንያ ሓደ ሰብ እስካዕ ዝተርፉ ክንጭፍጭፎም ኢና ማለቶም። ካልኣይ ተጋሩን መሰላቶምን ኤርትራውያን ማለቶም እዩ። ምናልባሽ እውን ኣገው ኣምሓራ እውን ሓዊሱ ክኾን ይኽእል እዩ። ተጋሩን መሰላቶምን ንሶም ጥራሕ እንተይኮነስ እንተሎ ታሪኾም ኩዒትና ሰብ ሙያ ታሪክ ኩዒቶም ናብ ዘየውፅዎም ጉድጓድ ክንእትዎም ኣለና። እንዶም ኣብ መሬት እስካዕ ዘለዉ እውን ክንሪኦም ከለናስ መፈራርሒ ህፃውንቲ ይኹኑ በስመ ኣብ ወወልድ ወመንፈስ ቅዱስ ኢልና ንህደም ከም ዝበልዎ ትግራይ ምጥፋእ ማለት ምስ ዋይፕ ኣውት ክንገብሮም ኢና ኢሎምኒ ክብል ከሎ ፔካ ሃቨስቶ እውን ነዚ እዩ። ዋይፕ ኣውት ክንገብሮም ኢና ተረሲእና እሱ እንተዘይተኻኢሉና ግን 100 ዓመት ንድሕሪት ክንመልሶም ኢና ኢሎምኒ ኢሉ። ፖለቲከኛ ዓለም እዩ። ናይ ፊንላንድ ወፃኢ ጉዳይ ሚኒስትር እዩ። ትግራዋይ ኣይኮነ። ስለዚ ዋይፕ ኣውት ምግባር ትግራይ እውን ሓደ እዩ። ካብኡ እቲ ዓብዪ ዘፍርሖም ግን ሕዚ እቲ ትግራይ ምሓዝ ኣይተኻእለ። ትግራይ ከም ቀደማ ፈንፂሓ ወፂሓ። ሕዚ እውን ምስ ኤርትራ ኣፃሊእና ኢና ብኦ ይወፅን ዝበልዎ እውን ትሸላኹ ተፈጢሩ ምስ ኤርትራ ሰላም ፈጢርና። ምዕራብ ትግራይ ክነምልስ ኢና ክንብል ከለና ሕዚ እንታይ መፅዩ? ኣብኡ ዝፈፀምዎ ተራእዩ ዘይፈልጥ ወንጀል፣ ኣብ ዓለም ተራእዩ ዘይፈልጥ ወንጀል ፈፂሞም እዮም። ኣብ ካልኦት ሃገራት ዓለም ዝተፈፀሙ ናይ ጀኖሳይድ ፍፃመታት ዘንዕቕ ናይ ጀኖሳይድ ፍፃመታት ፈፂሞም እዮም። ስለዚ ክንኣቱ ኢና ብሓይልና ክንብል ከለና እዚ ኩሉ ዘጉርዖም ዘሎ ብሓይሊ እንተኣትዮም ኣብ ዓለም ተራእዩ ዘይፈልጥ ወንጀል ተፈፂሙና ምዃኑ ክፍለጥ እዩ። ምክንያቱ ርኢኹሞም እዮም። ዓፅሚ ኣውፂኦም ከቃፅሉ ኢሎም ኣቃፂሎም ኣይወድእዎን። ብጅምላ ዝቐበርዎም ዓፅሚ ኣውፂኦም ከቃፅሉ ኣቃፂሎም ክውድእዎ ኣይከኣሉን። ኣይከኣሉን። ብተከዘ ዝሰደድዎም ተከዘ ኣብ ጎና ጎኒ ኣጋፊዑ ክገድፎም ኣይከኣለን። ሱዳን ወፂኦም። ዓለም ኣምነስቲ ኢንተርናሽናልን ሂማን ራይትስ ዎችን ክልቲኦም ሪፖርት ኣውፂኦም። ኣሜሪካ እውን ዝከኣል ኣውፅያ ማለት እዩ። ኤትኒክ ክሊንዚንግ ተፈፂሙ ኢሎም ኣትሊስት። ስለዚ ዓለም ዝፈለጦ ጉዳይ ኣሎ። ዓለም እውን ከፅንዖ ዝደልዮ ጉዳይ ስለ ዝኾነ ንሕና ተጋሩ እንተንገድፎ ዝግደፍ ኣይኮነን ናይ ትግራይ ጉዳይ። እዚዩ እንተይወድኡ ቃፂሎም እንተይወድኡ ዝሕባእ እንተይሓብኡ ክነርክበሎም ኢና ማለት እዩ። ክንኣቱ ኢና እንተኢልና ሕዚ ከዓ መወዳእታ ህዝብን መንግስትን ትግራይ፣ ህዝብን ሰራዊትን መንግስትን ትግራይ ወሲኑ ስለ ዝኾነ ለምዘበነ ኣይንኸርምን መሬትና እንተይብለስና ሓደ፣ ለምዘበነ ኣይንኸርምን ተመዛበልትና ናብ መረበቶም እንተይመለስና ክልተ ስለ ዝበለ ዘይኸውን ስለ ዝኾነ እቲ እኩይ ምግባሮም ትግራይ መሬታ ክተምልስ ስለ ዝኾነት ተዓገርገር እኒሄ ማለት እዩ። እቲ ወንጀል እውን ክፍለጥ ስለ ዝኾነ እዚኦም እዮም። እዚኦም እንተፈሊጥናዮም ትግራዋይ ኮይኑ መሬት ትግራይ ክምለስ ከሎ መሬት ትግራይ ክምለስ የብሉን ኢሉ ዝቃለስ ሰብ ከመይ ዝበለ እዩ? ከመይ ዝበለ ሕልና ዘለዎ እዩ? ዋላ ትግራዋይ ይኹን እሞ ከምዚ ዓይነት ወንጀል ዝተፈፀመሉ ህዝቢ ናብ መረበቱ ተመሊሱ እቲ ዝተረፈ እንተነኣሰ ክቕፅል፣ እቲ ዝጠፍአ ከዓ ሕጊ ፍትሒ ክረክብ ኢሉ ዘይቃለስ ትግራዋይ እሞ ግደፍዎ፣ ካሊእ ናይ ካሊእ ዓለም ተወላዲ እውን ዓገብ እዩ ክበሃል ዝግብኦ ክብል ደልየ።